በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቀድም አእኵቶቶ ለእግዚአብሔር አምላኪየ። ይትባረክ እግዚአብሔር አምላከ መርዓዊ ወመርዓት ወአምላከ ኵሉ ፍጥረት እስከ ዛቲ ሰዓት ዘአብጽሐነ። ቅድሚ ኵሉ ኣምላኽ ናይ ኣቦታትና እግዚኣብሔር ናይ ሰብነትና ክፍኣት ዝገበርናዮ ብዝሒ ሓጢኣት ከይተመልከተ ኣብዚ ዕለት ኣብዚ ሰዓት ስለ ዘብጽሐና ኣምላኽና እግዚኣብሔር ስሙ ዝኸበረን ዝተመስገነን ይኹን። ንሱ ብምስሉ ተወሊዱ ብምስልና ዝወለደና፣ ናባና መጺኡ ናብ ሰማያት ዘዕረገና፣ ንሱ ናብ ምድሪ ግብጺ ተሰዲዱ ኣጋንንቲ ካብ ልብና ሰዲዱ ስደትና ዝባረኸ፣ ንሱ ዕርቃኑ ኮይኑ ብርሃን ዘልበሰና፣ ንሱ ሞይቱ ሞትና ዝደምሰሰልና ኣምላኽና እግዚኣብሔር ስሙ ዝኸበረን ዝተመስገነን ይኹን። ኣዳምን ደቂ ኣዳምን ብሓጢኣት ምኽንያት ጸግኦም ተገፊፍሉ ኣብ ዝነበረሉ ግዜን ሰዓትን፣ ምልእተ ጸጋ፣ ጸጋ ዝመልኣኪ፣ ክብሪ ዝመልኣኪ፣ ውዳሴ ዝመልኣኪ ተባሂላ ዝተመስገነት ወላዲት ኣምላኽ ስማ ዝኸበረን ዝተመስገነን ይኹን። ከምኡ እውን ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ መስቀልን ቅዱሳን ሃዋርያት፣ ነቢያት፣ ጻድቃን፣ ሰማዕታት ስሞም ዝኸበረን ዝተመስገነን ይኹን። ክቡር ኣቦና፣ ናይ ዕለት ነገስታት ዝኾንኩም መርዓትን መርዓውን፣ የዕሩኽ መርዓዊ፣ መሓዙት፣ ስድራ ቤት፣ ከምኡውን ሊቃውንተ ቤተ ክርስቲያን በብማዕረግኩም፣ መዘምራን፣ እስኹም ብእትፈትውዎ፣ እሱ ድማ ክሳብ ሞት በጺሑ ብዘፍቅረኩም ብጎይታናን ብኣምላኽናን ብመድሓኒናን ብኢየሱስ ክርስቶስ ፍጹም ሰላምታ ሰላም እብል ኣለኹ። ከመይ ቀኒኹም? ከመይ መጺኹም? አሜን። ስብሐቲሁ ዘእምኀቤሁ ወውዳሴሁ እምዚአሁ እምቅድመ ይፍጠር መላእክተ ለቅዳሴ ኢተጸርዐ ስብሐተ አብ ወወልድ ወመንፈስ ቅዱስ። ቅድሚ መላእኽትን ሰብን ንምስጋና ምፍጣሩ ብሓድነትን ብሰለስትነትን ዝምስገን ዝነበረ ኣምላኽና እግዚኣብሔር ዕድመ ንንስሓ ወሲኹ ኣብዚ ዕለት ኣብ ሰዓት ስለ ዘብጽሓና ኣምላኽና እግዚኣብሔር ስሙ ዝኸበረን ዝተመስገነን ይኹን። ማንም ሰብ ከስተውዕሎ ዝግባእ ነገር እንድሕር ደኣ ሃልዩ፣ እስመ ዘእንበሌየሰ አልቦ ዘትክሉ ገቢረ ወኢምንትኒ። ሰብ ብደይ እግዚኣብሔር ምንም ይኹን ምንም ክገብር ኣይክእልን። እዛ ማይክሮፎን እትሰርሕ ዘላ መብራህቲ ስለ ዘሎ እዩ። ሰብ ድማ ልክዕ ኣብ ህይወቱ ከምኡ እዩ። ብደይ እግዚኣብሔር ወላ ሓደ ነገር ክንገብር ኣይንኽእልን። ሃዋርያ ያዕቆብ ከምዚ ይብል፣ ኣቱም ዓያሹ ሰባት ኣስተውዕሉ። ንዓመታ ከምዚ ክንገብር ኢና፣ ኣብታ ሃገር እቲኣ ከይድና ከምዝን ከምዝን ክትገብር ኢና ትብሉ ዘለኹም ሰባት ኣስተውዕሉ ኢሉ። ምኽንያቱ እቲ ክትብልዎ ዝግብኣኩም ነገር እንታይ እንድሕር ኢልኩምን ኢሉ፣ እመ ሠምረ እግዚኣብሔር ወኀየውነ ንገብር ዘንተ ኣው ዝንተ። እግዚኣብሔር እንድሕር ፈቒድዎ፣ ብህይወት ድማ እንድሕር ደኣ ኔርና፣ ከምዝን ከምትን ክንገብር ኢና ክትብሉ እዩ ዝግብኣኩም ነይሩ ኢሉ። ምኽንያቱ ብዙሓት ሰባት ክምርዓዉ ሓሲቦም ግናኸ ዘይተመርዓዉ ሰባት ኣለዉ። ብዙሓት ሰባት ክበጽሑ ኢሎም ተበጊሶም ግናኸ ብደይ እግዚኣብሔር ክበጽሑ ኣይከኣሉን። ብዙሓት ሰባት ክወልዱ ኢሎም ተመርዕዮም እዮም፣ ግናኸ ብደይ እግዚኣብሔር ውላድ የለን እሞ፣ ማንም ሰብ ብደይ እግዚኣብሔር ወላ ሓደ ነገር ክገብር ዝኽእል ሰብ የለን እሞ፣ ኣምላኽና እግዚኣብሔር ከምቲ ንስጋ ዝመገብናያ ወይ ድማ ከምቲ ብጌጻጌጽ ጌርና ዘጌጽና፣ ቃለ እግዚኣብሔር ድማ መግቢ ናይ ነፍሲ እሞ ጽን ኢልና ክንሰምዕ ብእግዚኣብሔር ሓደራ ይብል። ከም ናይ እግዚኣብሔር ቅዱስ ፍቓድ እንመሃሃረሉ ኣርእስቲ ትምህርትና እንገብሮ ወይንቸ ኣልቦሙ፣ ወይኒ እምበር የብሎምን። ስለ ቃሉ ኣምላኽና እግዚኣብሔር ስሙ ዝኸበረን ዝተመስገነን ይኹን። እዚ ቃል እዚ ጸሓፊኡ ወንጌላዊ ቅዱስ ዮሃንስ እዩ። ዮሃንስ ማለት ሓጎስን ደስታን ማለት እዩ። ኣምላኽና እግዚኣብሔር ናይ ሓጎስን ናይ ደስታን ዘመን ክበና ኣምላኽና እግዚኣብሔር ቅዱስ ፍቓድ ይኹነልና። ወንጌላዊ ቅዱስ ዮሃንስ ቁጽሩ ካብቶም 72 ኣርድእቲ ዘይኮነስ ካብቶም 12 ሃዋርያት እዩ። ወንጌላዊ ቅዱስ ዮሃንስ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ መዋእለ ስጋዊኡ ኣብ ዝወዓሎ እናወዓለ፣ ኣብ ዝሓደሮ እናሓደረ፣ ናይ ኢዱ ትምህርቲ፣ ናይ ቃሉ ትምህርቲ እናሰምዐ ዝነብር ዝነበረ፣ ኣብ ወንጌሉ ኣብ ምዕራፍ 2 ካብ ቁጽሪ 1 ስለ ናይ ቃና ዘገሊላ ወይ ድማ ናይ መርዓ ከምዚ ዝብል ሃይለ ቃል ኣቐሚጥልና ይርከብ። እቲ ቃል ክጅምር እንከሎ ከምዚ ይብል፣ ወአመ ሣልስት ዕለት ከብካብ ኮነ በቃና ዘገሊላ። ኣብ ሳልሳይ መዓልቲ ድማ ኣብ ናይ ቃና ዘገሊላ መርዓ ኮነ ይብል። ወሀለወት ህየ እሙ ለእግዚእ ኢየሱስ። ኣደ ኣምላኽ፣ ኣደ ኢየሱስ ድንግል ማርያም ኣብኡ ነበረት ይብል። ድንግል ማርያም ኣብ መርዓና፣ ድንግል ማርያም ኣብ ሓዳርና፣ ድንግል ማርያም ኣብ ኩሉ ምሳና ክትነብር ናይ እግዚኣብሔር ኣምላኽና ቅዱስ ፍቓድ ይኹነልና። እቲ ምንታይሲ ድንግል ማርያም ኣብ ሓዳርና፣ ድንግል ማርያም ኣብ ስራሕና፣ ድንግል ማርያም ኣብ ቆጸራና እንድሕር ኣልያ ጥቕሙ እንታይ እንድሕር ደኣ ኢልኩምኒ፣ ናብ ወዳን ኣምላኻን ከምዚ ኢላ ክትልምነልና እያ። ወይንቸ ኣልቦሙ። ወደይ ኣምላኸይ ወይኒ እምበር የብሎምን። ብእውነት ንዓኹም ዓዲምካ፣ ምናልባት ኣብ ዓዲ እንተንህሉ ንዓኹም ዓዲምና ስዋ እንድሕር ደኣ ተወዲእካ፣ መቸም ኣዴታት ትፈልጥዎ እዚ ሽግር። እዞም ናይ ቃና መርዓ ድማ ወይ ድማ ባቲላስ ዝተባህለ ኣቦ እቲ ወይኒ ወይ ድማ እቲ ስዋ ምስ ተወድአ እንታይ ዓይነት ጭንቀት ከም ዝወርዶ ፍሉጥ ነገር እዩ። ናይ ሰብ ጭንቀት ጭንቀታ ዝኾነት ወላዲተ ኣምላኽ ከምዚ ክትብል ናብ ወዳ ኣተሓሳሰበት ወይ ድማ ለመነት፣ ወደይ ወይኒ እምበር የብሎምን። እንመሃሃረሉ ኣርእስቲ ትምህርትና ወይንቸ ኣልቦሙ። ንዓይ ንዓኻትኩምን ዝጎደለና ብዙሕ ነገር ኣሎ። ማንም ሰብ ከስተውዕሎ ዝግባእ ነገር እንድሕር ደኣ ሃልዩ መርዓ ቅዱስ እዩ። መርዓ ንጹህ እዩ። ኩላትና ግን ካብ ወለዲ ጀሚርና ሓደ ነገር ከነስተውዕል ይግበአና እዩ። እቲ ምንታይሲ ኣነን ንስኻትኩምን ንዝወለድናዮም ውላድ ብስጋ ጥራይ ኣይኮንናን ወሊድናዮም፣ እንታይ ደኣ ብነፍሲ እንኮላ ኢና። ብዙሕ ሰብ ዝገብሮ ጽቡቕ ነገር ኣሎ። ንሱ ድማ ኣብ 40ን ኣብ 80ን ሰማያዊ ዜጋ ነውህቦም ኢና። እንተኾነ ግን ከነዕብዮም እንከለና መንፈሳዊ መግቢ፣ መንፈሳዊ ጥበብ፣ መንፈሳዊ ልብሲ ኣይነልብሶምን ኢና። ጓልና ብዙሕ ሰብ ናይ ደቁ መርዓ ክርኢ ደሊ እዩ። ንምንታይ እንድሕር ኢልኩምኒ ግን ነታ ጓላ ኣደ ንጓላ ብደዋ ተሪፋ መታን ከይትበሃል ኢለ እያ። ንሕና ግን ብዝተፈለየ መልክዕ ከነስተውዕሎ ዝግባኣና ነገር እንድሕር ደኣ ሃልዩ ኣቦና እዮብ እንታይ ኢሉ? ደቁ ተኣኪቦም የምስዩ ነበር እሞ ኣቦና እዮብ ድማ ንግሆ ተሲኡ ስለ ደቁ ምናልባት እዞም ደቀይ ብልቦም ሓጢኣት ሰሪሖም ከይኮኑ፣ ምናልባት ኣምላኾም ክሒዶም ከይኮኑ እናበለ ኣንጊሁ መስዋእቲ የቕርብ ነበረ። ኣነን ንስኻትኩምን ንደቅና ከነመርዕዎም እንድሕር ደኣ ኮይንና መታን ብሓጢኣት ምኽንያት ከይሞቱና እዩ። እዚ ድማ ገና ብንእስኦም እንከሎ እዩ። ኣስተውዕሉ። ሓንቲ ተኽሊ ምስ ሓረረት ማይ ኣስቲኻያ ኣስቲኻያ ወላ ሓንቲ ጥቕሚ የብላን። እንታይ ደኣ ብህፃንነታ እንከላ ገና ክትኩስኩስ ኣለካ። ንህፃን ድማ ከምኣ እያ። ንህፃን እታ ክኸደላ ዘለዎ መንገዲ ኣርእዮ እሞ ብድሕሪኡ ካባ ከይተኣለየ ክነብር ይብል። ስለዚ ከነዕብዮም እንከለና ንደቅና መንፈሳዊ መግቢ፣ መንፈሳዊ መስተ፣ መንፈሳዊ ልብሲ፣ መንፈሳዊ ጥበብ እናመሃርና ከነዕብዮም ይግበአና እዩ። ንሕና ድማ ሓደ ሰብ እንድሕር ደኣ ክምርዖ ኮይኑ ቅድሚ ምርዓው ክገብሮ ዝግብኦ ነገር እንታይ እንድሕር ደኣ ኢልኩምኒ ብንጽህና ምንባር እዩ። ሎሚ ናይ ዓሻ ጥቕሲ ኣሎ። ንሱ ኸኣ እንታይ እንድሕር ደኣ ኢልኩምኒ እቲ ብንጽህና ምንባር ንዲያቆን ንኻህን ጥራይ ኮይኑ ዝስምዖ ብዙሕ ሰብ ኣሎ። ብንጽህና ንበር፣ ብድንግልና ንበሩ ክንብል እንከለና፣ ቤተ ክርስቲያን ከምዚ ክትብል እንከለና ኣነ ዲያቆን ድዩ ዝብል ብዙሕ ሰብ ኣሎ። መጽሓፍ ቅዱስ ዝተጻሕፈ ግን ንዲያቆን ጥራይ ኣይኮነን። ንጽህና ክንፊ እዩ። ክንፊ ዘለዎ ሰማያት ይበርር። ንጽህና ሞተር ናይ መኪና እዩ። ሞተር ዘለዋ መኪና ኣብ ድላያ ተሽከርኪራ ትመጽእ። ሞተር ዘይብላ መኪና ግን መጻወቲ ቆልዓ ትኸውን እሞ ንጽህና ንኽንሕዝ ኣምላኽና እግዚኣብሔር ናቱ ቅዱስ ፍቓዱ ይኹነልና። እቲ ምንታይሲ ኣነን ንስኻትኩምን ኣብታ ንጽህቲ ዝኾነት ቦታ እቲ ንጹህ ዝኾነ እግዚኣብሔር ኣምላኽና ስለ ዝኾነ ብንጽህና ንኽንነብር ኣምላኽና እግዚኣብሔር ናቱ ቅዱስ ፍቓዱ ይኹነልና። ሰብ ክምርዖ እንከሎ ከምቲ ኩሉ ግዜ ነስተምህሮ ወይ ድማ እንሰምዖ ስለ ሰለስተ ነገር ይምርዖ። እታ ቀዳመይቲ መታን ሰብ ብንጽህና ንኽነብር ንምርዖ። ኣነ ግን ነዚ ይቃወሞ ኣለኹ። እቲ ምንታይሲ ሰብ ብንጽህና ንኽነብር እንድሕር ደኣ ይምርዖ ኮይኑ፣ ሰብ ብንጽህና ይነብር ኣሎ ወይ? ኣዴታትና ብዙሕ ከነድንቐን ዝግባእ ነገር ኣሎ። ድሕሪ ሰብኡተን ን20 ዓመት፣ ድሕሪ ሰብኡተን ን10 ዓመት፣ ድሕሪ ሰብኡተን ን6 ዓመት ዝጸንሓ ኣዴታት ኣለዋና። ነዚአን ከነድንቐን ይግባእ። ምኽንያቱ ሓጢኣትን ጽድቅን ዝሰማምዖ ስጋ ለቢሰን ንኽንድዚ ዓመት ዝኣክል ብንጽህና ምንባረን። ንሕና ኣሕዋትና ድማ ክንነቕፈን ይግባእ። እቲ ምንታይሲ ን20 ዓመት እሞ ይትረፍ፣ ን20 መዓልቲ እሞ ይትረፍ፣ ን20 ሰዓት ድሕሪ ሰብኡተን ምጽባይ ዝሸግረን ኣሕዋት ኣለዋና። ከነስተውዕል ይግብአና እዩ። ሰብ ብንጽህና ክነብር ይግብኦ እዩ። ኣምላኽና እግዚኣብሔር ብንጽህና ንኽንነብር ናይ እግዚኣብሔር ኣምላኽና ቅዱስ ፍቓዱ ይኹነልና። ምኽንያቱ ኣብዛ ንነብረላ ዘለና ከተማ ንጽህና፣ ኣብዛ ንነብረላ ዘለና ከተማ ርኽሰት ከም ቅድስና ተቖጺሩ ወይ ድማ ከም ምዕባለ ተቖጺሩ ይነብር ኣሎ። ኣነን ንስኻትኩምን ግና ኦርቶዶክሳውያን ከም ምዃንና መጠን ብዝተፈለየ መልክዕ ክንነብር ይግበአና እዩ። እቲ ዝሞተልና ኣምላኽ ኣነ ብሓጢኣት ምኽንያት ንኸይመውት እዩ። እቲ ዝሞተልካ ኣምላኽኪ ንስኺ ብሓጢኣት ምኽንያት ንኸይትሞቲ እዩ። ኣይኮነን ድዩ? ስለዚ ብንጽህና ንኽንነብር ድንግል ማርያም ወደይ ኣምላኸይ ንጽህና እምበር ጎዲልዎም ንኽትብለልና ናይ እግዚኣብሔር ኣምላኽና ቅዱስ ፍቓዱ ይኹነልና። ኧረ ኣሜን በሉ። እቲ ካልኣይቲ ድማ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ቃና ናይ ዘገሊላ ዝተረኽበሉ ምኽንያት ንምንታይ እንድሕር ተባሂሉ፣ ንሱ ኣብ ገነት ንሓዳር ወይ ድማ ንመርዓ ዝመስረተ ኣምላኽ መታን ክኾን ምዃኑ ንኸረድእ ኣብ መርዓ ተረኸበ። ቅዱስ ኣውግስጢኖስ ዝተባህለ ኣቦ ንሱ ኣብ ገነት ንመርዓ ጀማሪኡ መታን ከም ምዃኑ ከረድእ ኢየሱስ ክርስቶስ እቲ ብዘይ መርዓ ዝተወልደ ኣብ ቤት መርዓ ተረኸበ። ብዝሁ ወተባዝሁ ወምልእዋ ለምድር፣ ብዝሑን ተባዝሑን ንመሬት ድማ ምልእዋ። ኣነን ንስኻትኩምን ንምንታይ ንባዛሕ እንድሕር ደኣ ተባሂልና፣ ነታ ዝጎደለት ሓንቲ ነገድ መታን ክንትክእ ኢና ንባዛሕ። ብእውነት ግን ንባዛሕ ኣለና ወይ? እግዚኣብሔር ብዝሑን ተባዝሑን ኢሉ ኣዚዝና እዩ። ንባዛሕ ኣለና ወይ? ኣብዛ ከተማ እዚኣ 1000 ሰባት እንድሕር ደኣ ኣመርዒና፣ 20 ሰባት እዮም ዝወልዱ። እቶም 10 ፈሪሃ እግዚኣብሔር ዘለዎም ሰባት እዮም። እቶም 10 ድማ ሓንቲ 6 ዓመት፣ ድሕሪ 6 ዓመት ትወስድ ሃገር ኣላ። ኮፍ ምባሎም ስለ ዘይተርፎም ውላድ ይወልዱ። ኣነ ንስኻትኩምን ግን ከነስተውዕሎ ዝግብኣና ነገር ኣሎ። እቲ ምንታይሲ ሕግን ስርዓትን ናይ እግዚኣብሔር ማለት እስትንፋስ ማለት እዩ። ሕግን ስርዓትን ትእዛዝን ጥሒሱ ዝነብር ሰብ ድማ ህይወት ዘይብሉ፣ ከምቲ እስትንፋስ ዘይብሉ ሙት ዝኾነ፣ ሕግን ስርዓትን ዝጠሓሰ ድማ ህይወት ዘይብሉ ማለት እዩ። ብእውነት ኣነን ንስኻትኩምንሲ መምህር ምሕረተኣብ እንታይ ኢሉ? ንሕና ዝሰቆርናያ እዝኒ እንድሕር ደኣ መወተፊ ናይ ንስእነላ ኮይንና፣ እግዚኣብሔር ዝኸፈቶ ጎረሮ ከመይ ገይሩ መግቢ ክሳን ይከኣል? ብእውነት ኣምላኽና እግዚኣብሔር ወይ ድማ ከምቲ ቅድስት ቤተ ክርስቲያን "አብዳነ አጥብ ወህዩላነ ሚጥ እለ ውስተ መቁህ አድኅን ወለኩልነ ኩን ጸወነ" ይብል። ንግሆ ንግሆ ቅድስት ቤተ ክርስቲያንና ነቶም ዓያሹ ኣለብም፣ ድንግል ማርያም እዞም ደቀይ ልቦና እምበር ጎዲልዎም ኢላ ክትልምነልና ናይ እግዚኣብሔር ኣምላኽና ቅዱስ ፍቓዱ ይኹነልና። እታ ሳልሰይቲ ድማ ንግበር ሎቱ ቢጸ ዘትረድኦ፣ ደጋፊት ንግበረሉ። እንታይ ንግበረሉ? ደጋፊት ንግበረሉ። እዚ ማለት ንምንታይ እዮም ዝደጋገፉ እንድሕር ደኣ ተባሂሎም፣ ንሱ ኣብ ኤሮጳ ኮይኑ ንዓኣ ፕሮሰስ ገይሩ ንኤሮጳ ክወስዳ ማለት ጥራይ ኣይኮነን። ወይ ድማ ንሱ ክሓርስ እንከሎ ንሳ ትጉልጉል ማለት ጥራይ ኣይኮነን። እንታይ ደኣ? ኄርት ብእሲት ታበውእ መንግሥተ እግዚኣብሔር፣ እታ ሕያወይቲ ሰበይቲ፣ እታ ሕያወይቲ ኣደ መንግሥተ ሰማያት ትእቱ። ንሱ ከሰሪሑ ካብ ዘምጾ፣ ንሳ ድማ ዕሽር ሂባ፣ ንሳ ድማ ንድኻታት መጽዊታ ተታሒዝካ መንግሥተ ሰማያት ትኣቱ። ብእውነት ማንም ሰብ ከስተውዕሎ ዝግባእ ነገር እንድሕር ደኣ ሃልዩ፣ ሰበይቲ ከም ድላይካ ክኾነልካ እያ ክትብሎ እንከላ ንሰብኣይ ከስተውዕሎ ዝግባእ ነገር እንድሕር ደኣ ሃልዩ፣ ድላዩ እንታይ እንድሕር ተባሂሉ ካብ ክርስቶስ መታን ከይትፈልዮ ጥራይ እዩ። ኣነን ንስኻትኩምን ሰበይቲ ከም ድላይና ክትኮነልና እንድሕር ደኣ ኮይኑ፣ መግቢ ክትቀርበልና፣ ካልእ ካልእ ኢና ንሓስብ። ሰበይቲ ከም ድላይካ ክትኮነልካ ማለት ምስ ክርስቶስ ዘይትፈልየካ ጥራይ እያ። ኣብዛ ንነብረላ ዘለና ከተማ ፍትሕ እናበዝሐ ይመጽእ ኣሎ። እንታይ እናበዝሐ ይመጽእ ኣሎ? እንታይ እናበዝሐ ይመጽእ ኣሎ? ስለምንታይ እዩ? ብዙሕ ሰብ ሰንበት ኣመሪዕኻዮም ገና ሶኒ ከይወግሐ እንከሎ ግደፎ እንዶ ዝበሃሉ ሰባት ኣለዉ። ሶኒ ከማን እንተዝኸውን እንታይ ሽግር ነይርዎ? እንተገደደ ሶኒ ድማ ሰንበት ኣመሪዕኻዮምሲ ሶኒ ይፍትሕ ይኸውን። ስለምንታይ እንድሕር ደኣ ተባሂሉ ኩሉ ሰብ ፌክ ኣካውንት እዩ ዝጥቀም። እንታይ እዩ ዝጥቀም? ኧረ መልሱለይ። ኩሉ ሰብ ፌክ ኣካውንት እዩ ዝጥቀም። መቸም ርዳእኩም ይኸውን ዝብለኩም ዘለኹ ቃላት። ሽዑ ግን ድሮ ወይ ድማ ቅድሚ ምርዓውካ ህይወተይ፣ ዓይነይ፣ ህያበይ ይኸውን። ድሕሪኡ ግን ሶኒ ምስ ተጀመረ እቲ ናይ ሓቂ ኣካውንት ይግለጽ እሞ፣ ንስኺ መብራህቲ እንዲኺ፣ ልቺ ከማን ኣይተድልን እያ እንብል ዝነበርና፣ ኣብቲ ገዛ እቲ ምእታው ንጸልኦ። ንሳ ዘላቶ ገዛ ምእታው ንጸልኦ። ኣነን ንስኻትኩምን ንሕና መሲልና ንኽንነብር ኣምላኽና እግዚኣብሔር ናቱ ቅዱስ ፍቓዱ ይኹነልና። ሓንቲ ቅኔ ክነግረኩም እሞ ብድሕሪኡ ትምህርትና እንዳጠቓለልና ክንከይድ ኢና። ኢትትዐደዊ ቅጽረ፣ ኢትትዐደዊ ቅጽረ መርዓት ባሕረ ኢያሪኮ ድንግል፣ ኢትትዐደዊ ቅጽረ መርዓት ባሕረ ኢያሪኮ ድንግል አኮኑ አዘዘ በቃሉ እግዚአ ሰማያት ተክሊል። ኢትትዐደዊ ቅጽረ መርዓት ባሕረ ኢያሪኮ ድንግል፣ ኢትትዐደዊ ቅጽረ መርዓት ባሕረ ኤርትራ ድንግል፣ አኮኑ አዘዘ በቃሉ እግዚአ ሰማያት ተክሊል። ክንገብር እንከለና ሓዳር ረባሕ ኣይኮነን። ሓዳር ቢዝነስ ኣይኮነን። ሓዳር ንግዲ ኣይኮነን። ብዙሕ ሰብ ዝፋታሕ ዘሎ፣ ዝፋትሑሉ ዘለዉ ምኽንያት እንታይ እንድሕር ተባሂሉ፣ ሓዳር ረብሓ ይመስሎም፣ ሓዳር ቢዝነስ ይመስሎም፣ ሓዳር ንግዲ ይመስሎም እሞ ረብሓ ምስ ሰኣኑሉ ይፋትሑ። ሓዳር ግን ህይወት እዩ። ኣምላኽና እግዚኣብሔር ንዓይን ንዓኻትኩምን ንበርዎ ኢሉ ዝሃበና ህይወት እዩ። ብእውነት እግዚኣብሔር ኣምላኽና ንኸይንፋታሕ ናይ እግዚኣብሔር ኣምላኽና ቅዱስ ፍቓድ ይኹነልና። ምኽንያቱ ኩሉ ሰብ ኣነን ንስኻትኩምን ብዝተፈለየ መልክዕ፣ ምናልባት ካልኦት ሰባት ክፋትሑ ይኽእሎም እዮም። ልቢ በሉ፣ ሓደ ኣውቲስታ እንድሕር ደኣ ካብ ዓቐን ንላዕሊ መኪና ጽዒኑ ከም ድቕጻዕ እናፈለጠ እዩ ዝኸይድ። ኣውቲስታ ልዕሊ ዓቐን እንድሕር ደኣ ጽዒኑ ከም ድቕጻዕ እናፈለጠ እዩ ዝኸይድ። ብዙሕ ሰብ ድማ ኣብ ልዕሊ ሓዳሩ ሓዳር እናወሰኸ፣ ሎሚ እኮ የጉሄካ እዩ። ሓደ ኣቦስ ወይ ድማ ሓደ ኣብ ደገ ሽዱሽተ ደቂ ነይሮምዎ። ሽዱሽተ ደቂ ኣለውኒ እናበለ ብዙሕ ገንዘብ ይሰድድ። ብድሕሪኡ እንሆ ንደቁ ክሳይ ገይሩሎም፣ ፓስፖርት ኣሳሊጡሎም። ደቁ እንታይ ድበሃል? DNA ወይ DHL? እሳ ደኣ ንፈልጣ እንዲና። ብድሕሪኡ ደቁ ከምኡ ንኽገብሩ ናብኡ ቀረቡ። ብእውነት የጉሄካ እዩ። ሽንኳይ ዶ ክትገብሮስ ክትዛረበሉ ከማን የሕፍረካ። እቶም ሰለስተ ናይ ካልእ፣ እቶም ሰለስተ ድማ ናይ ካልእ። እቶም ሰለስተ ናቱ፣ እቶም ሰለስተ ድማ ናይ ካልእ። ብእውነት እዚሲ እንስሳታት ከማን ኣይገብርዎን እዮም። ሽንኳይ ዶ ብመልክዕ እግዚኣብሔር፣ ሽንኳይ ዶ ብኣርኣያ እግዚኣብሔር ዝተፈጥረ ኣእምሮ፣ ልቢ፣ ክሓስብ ዝኽእል ኣእምሮ ተዋሂብናስ ነዚ ማንታ ደቂ ከማን ናይ ክልተ ሰብ ዝኾኑ ሰባት ኣለዉ። እንታይ ዓይነት ደረጃ ኢና በጺሕና? ከምዚ ዘለናዮ እንድሕር ደኣ ቀጺልና ኣዝዩ ኣሰካፊ ጉዳይ እዩ። ስደትና ሽንኳይ ዶ ክሓጽር፣ ኣብ ልዕሊ ስደት ስደት እናወሰኸ እዩ ክኸይድ። ስለዚ ኣሕዋተይ፣ በቲ ቤተ ክርስቲያን እትእዝዘና ንኽንነብር ኣምላኽና እግዚኣብሔር ናቱ ቅዱስ ፍቓዱ ይኹነልና። ስለዚ ኣነን ንስኻትኩምን ብዝተፈለየ መልክዕ ንንበር፣ እቲ ምንታይሲ ኣብዛ ዓለም እዚኣ ንነብረሉ ግዜ ወላ ሓደ የለን። ን30 ዓመት፣ ን40 ዓመት ክንብል ናይ ዘለኣለም ህይወት ከይንኸስር። ኩላትና ከምዚ ኣብዚ ተኣኪብናዮ ዘለና ኣብ ጽርሃ ጽዮን ምእካብና ዘይተርፍ ብግዲ እዩ። ብግዲ ፈቲና ዘይኮናስ ኣብ ቅድሚ እግዚኣብሔር ብግዴታ ክንቀርብ ኢና። ብእውነት ርኹሰት ሒዝና ዲና ኣብ ቅድሚ እግዚኣብሔር ክንቀርብ? ኣብ ቅድሚ እግዚኣብሔር ክንቀውም እንከለናስ፣ ኣብ ቅድሚ ንጉስ ክንቀርብ እንከለናስ እንታይ ክልና ክንምልስ ኢና? ምንተ ናወሥኦ ለእግዚአብሔር በዕለተ ፍዳ ሶበ ይብለነ አግብርተ ሀካያን አይቴ ነበርክሙ። እግዚኣብሔር ኩሉ ሰብ ካብ ሞት ምስ ተንስአ፣ ኣብ ቅድሚ ፍርዲ ምስ ቀረበ፣ ኣታ ሃካይ ኣገልጋሊ ኣበይ ኔርካ ኢሉ እግዚኣብሔር ክሓተና እንከሎስ፣ ኣነን ንስኻትኩምን እንታይ ኢልና ክንምልሰሉ ኢና? ትምልስዎ ኣለኩም? ኣለና ወይ? ስለዚ ኣምላኽና እግዚኣብሔር ብንጽህና ንንበር፣ እግዚኣብሔር ኣምላኽና ብንጽህና ንኽንነብር ናይ እግዚኣብሔር ኣምላኽና ቅዱስ ፍቓድ ይኹነልና። ከምዚ ኣብዚ ተኣኪብናዮ ዘለና ኣብታ ሰማያዊት ኢየሩሳሌም ኣምላኽና እግዚኣብሔር ከምዚ ገይሩ ከእክበና ቅዱስ ፍቓድ ይኹነልና። ስለቲ ጽን ኢልኩም ዝሰማዕኩምኒ ኣብ እትገብርዎ ጸሎት ምህለላ እግዚኣብሔር ኣምላኽ ጽን ኢሉ ክሰምዓኩም ቅዱስ ፍቓድ ይኹነልና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር።